ክትጽልመት ዝደረኸካ ምኽንያት እንታይ እዩ? ናብ ዝኾነ ጉዳያት ምስ ከድካ ከዓ፣ ወዲ እከለ ኢኻ፣ ወዲ እከለ እንዳበልካ ስለ ትኸይድ፣ ሓፈሻዊ ኣነ ኣብኡ ክነብር በቃ ደስ ይብለኒ። ምኽንያቱ ወለዶ ኣገዳስነት ኣለዎ። ወለዶ ማለት ድማ ሕቖ ማለት እዩ። እንታይ እዩ? ውርሻታት ኣለዎ። ሓደ ሰብ ማሰኛ ዝነበረ ማሰኛ የውርሶ፣ መምህር ዝነበረ መምህር የውርሶ እዩ። ናይ ኣቦይ ግን ናይ ክኢላ ናይ ወለዶ ስለ ዝነበሩ፣ ኣነ እውን ነቲ ናይ ኣቦይ ክትክእ ኢለ እውን፣ ብዘለኒ፣ እቶም ዝረኸብኩም ዓበይቲ ወለዲ እንዳሓተትኩ፣ እንዳሓተትኩ፣ እንዳሓተትኩ ስጋብ ሕጂ ኣይቋረፅኩን ኣለኹ። ማሰኛ ክፅውዑ ብዘይካ እዚ ማሰኛ ካሊእ ኣይወፁናን እዮም ተባሂሉ። 36። 36፣ 36። 18 ወዲ ካብቶም 32 12 ኣዋልድ ስለ ዝኾኑ፣ ተወላዲ ስለ ዝኾኑ፣ ዝበልዕን ዘይበልዕን ተሓዋውሰ፣ ሓዋሰ እዞም ማሰኛ ንፅውዖም ዘለና፣ ኣቦና ዓብዪ፣ ኣይተ ሃብተ ሓጎስ መፂኦም ማሰ ኢሎም። ሕጂ እታ ማሰ እንታይ እያ ትብል? ገሊኡ የጫል እያ ትብል። ሰላም ሰላም ዝኸበርኩም ተኸታተልቲ ናእሚ ቲች ፎቶግራፊ ስቱድዮ፣ ምሳኹም ዘለኹ ሓውኹም ዓንዳት እዩ። ንሎሚ ኸዓ ሓደ ክቡር ጋሻ ሒዘልኩም መፅየ ኣለኹ። ናይ ሎሚ መደብና ዕላል ባህልን ማሰን ምስ ኣቶ ተስፋ ኣለም ባሻይ ሓደራ ብዛዕባ ማሰን መልቀስን ከምኡ እውን ብዛዕባ ወለዶ ህዝቢ ኤርትራ ሒዘልኩም መፅየ ኣለኹ። ጽን ኢልኩም ክትሰምዑኒ ክትከታተሉኒ ብኽብሪ ንዕድመኩም። ናብ ተስፌ ከብሎ። መጀመርያ ኣቶ ተስፋ ኣለም፣ ዕድመና ኣኽቢርካ ኣብ ግዜኻ ምምጻእኻ ብልቢ ዘመስግነካ። ኣቶ ተስፋ ኣለም መን? ሕራይ፣ መጀመርያ፣ እግዚኣብሔር ኣምላኽ ከም ሰላም ዘውዓለና ሰላም ምሸት ገይሩ ሰላም ዝግበረና፣ ኣነ ድማ የቐንየለይ። ናብዚ፣ ብታ ዘላትኒ ንእሽተይ ፍልጠት፣ ብታ ዘላትኒ ንእሽተይ፣ ካብ ባሕሪ ምሽፋ፣ ናብዚ መድረኽ እዚ፣ ዝፀዋዕኹምኒ ኣነ የቐንየለይ። ብምቕፃል፣ ኣነ ተስፋ ኣለም ባሻ ሓደራ ይበሃል። ሽመ ጃናታ እየ። ተስፋ ኣለም ባሻ ሓደራ ሽመ ጃናታ ኮይነ ኣብ ጫፋ ኣርባዕተ ዓዲ፣ ፍሉይ ዓዲ ቋንቋይ፣ ተወሊደ። ካብ ኣቦይ ባሻ ሓደራ ተስፉ፣ ካብ ኣደይ ድማ ፍረ ምድወይ፣ ዝተወለድኩ፣ ሕጂ ከዓ ኣብ ሃገር እስራኤል ዝነብር ኣለኹ። ስለዚ እቲ ናተይ ድሕረ ባይታ ዝመስል። ብዛዕባ ወለዶ ህዝቢ ኤርትራ ይኹን ብዛዕባ ማሰን መልቀስን ኣበይ ኢኻ ተማሂርካዮ ወይ ብኸመይ ኢኻ ፈሊጥካዮ? ናብዚ ዘበለካ ምኽንያት ነዚ ክትመሃር ወይ ክትፈልጥ ዝደረኸካ ምኽንያት ከ እንታይ እዩ? እወ፣ ሕጂ እቲ ማሰን መልቀስን ወይ ድማ እቲ ወለዶታት፣ ሓደ ሓደ፣ መዛግብቲ ማለት፣ ንፈለጥክዎ እቲ ትውልዲ ዳርጋ ወለደይ እውን ናይ ከምኡ ውርሻ ኣለዎ። ኣቦይ፣ ናይ ከምኡ፣ እግዚኣብሔር ኣምላኽ ማለት ኩሉ ግዜ፣ ሓደ ጸጋታት ኣሎ። ሕጂ እቲ ጸጋ ከዓ ምስ ፈለጥካዮ ግን ትጥቀመሉ ከዓ ትጥቀመሉ ናይ ሰብ ጉዳይ ማለት እዩ። ዝያዳ እቲ ናይቲ ወለዶ ዘምፀኒ ነገር ኮይኑ፣ ኣቦይ እውን ናይ ከምኡ፣ ናይ ወለዶ ኢላ እዮም ነይሮም። ስለዚ ኣነ እውን፣ እቲ ወለዶ ወለደይ እውን ኣቦይ እውን ንእሽተይ ስለ ዝገደፉኒ፣ ኣብቲ ዓዲ ኣቦና ከዓ ክሪኦ ከለኹ ከዓ ኩሉ ግዜ፣ ናብ ቀብሪ ምስ ከድካ ወዲ እከለ ኢኻ፣ ናብ ዝኾነ ጉዳያት ምስ ከድካ ከዓ፣ ወዲ እከለ ኢኻ፣ ወዲ እከለ እንዳበልካ ስለ ትኸይድ ሓፈሻዊ ኣነ ኣብኡ ክነብር በቃ ደስ ይብለኒ። ምኽንያቱ ወለዶ ኣገዳስነት ኣለዎ። ወለዶ ማለት ድማ ሕቖ ማለት እዩ። ካልእ ወላ ሓንቲ ነገር የብሉን። ቃል ብቃሉ ሕቖ ማለት፣ ሕቖ ምርካብ ማለት እዩ ወለዶ ማለት። ስለዚ ኣብኡ ንክነብር፣ ካብቲ ናይ ኣቦታተይ ዝነበረ እንዳበልኩ፣ እንዳበልኩ ምስ መጻሕፍቲ እውን ንዓበይቲ እውን እንዳሓተትኩ ኣብ ከምዚ ደረጃ በፂሐ ማለት እዩ። እቲ ናይ ወለዶ ዝኣክል። ኣብ ናይ ባዕና ናይ መልቀስን ማሰን እንድሕር ኮይኑ ድማ መልቀስን ማሰን ማለት ሓደ ሕብረተሰብ መግለፂ እዩ። ናይ ከባቢና መግለፂ እዩ። ብሓፈሻዊ ክንሪኦ ከለና ናይ ህዝቢ ኤርትራ ተሪእናዮ ኣብዞም ፅሒፍናዮም ዘለና ሕጂ፣ 152 ማሰኛታት፣ መላቐሲ፣ ኣውሎ፣ ኮፎኮ፣ እዚ ኩሉ ተደሚሩ ክመፅእ ከሎ እዚ ሕጂ እቲ ናቶም ጸጋ ወይ ድማ እቲ ናቶም ጽቡቕ ነገር ብማሰ ይገልፅዎ፣ ሕማቕ ነገር ድማ ብማሰ ገለ ይገልፅዎ። ሕጂ እቲ ክእረም ዝኽእል፣ ይእርምዎ፣ እቲ ክቕፅል ዝኽእል ድማ ይቐፅልዎ። ስለዚ እቲ ማሰን መልቀስን ሕጂ ብፍላይ ኣብዚ ናይ ሰለሙን ፀሃየ ደራሳይ ተመራማራይ፣ ኣያናን፣ መምህርናን ሰለሙን ፀሃየ እታ መፅሓፉ ምስ ረኣኹ ካብ ኩሉ ከማን ናይ ምድጋም ተኽእሎ ስለ ዘለኒ፣ እታ መፅሓፉ ምስ ረኣኹ፣ በቃ ንክደግም እቶም ዋላ እኳ ክብል እንተዘይከኣልኩ ማለት እዩ ተስኤ ክብል ይኽእል፣ ግን ሓፈሻዊ ኣነ ግን ሓይሊ ኣብ ምድጋም ማለት ናይ ሰለሙን ፀሃየ ምስ ኣንበብኩ በቃ ነቶም ነቲ ዝረኣኽዎ ናይ ምድጋም ተኽእሎ ኣለኒ ማለት እዩ። ስለዚ ሕጂ ብከምዚ መንገዲ፣ ነቲ ኣብኡ ክኸውን ኣለኒ ኢለ ብከምዚ መንገዲ እንዳበልኩ ምስኡ እውን ናይ መምህር መኮነን ተስፋይ እውን መፅሓፍ ኣውፂኡ፣ ምስኡ እውን ሞዛይክ ባህሊ ኣለዎ። ሕጂ ምስ ከምዚኣቶም ዝመሰሉ እንዳተኸታተልኩ ኣብ ከምዚ ናይ ምድጋም ዝዓም ማለት እዩ ሒዘ ኣለኹ ማለት እዩ። ስለዚ ብከምዚ መንገዲ ተገዳስነት ማለት እዩ። ኦኬ፣ እቲ ቀንዲ መበገሲኻ ወይ ድማ ኣብነት ዝኾነካ ግን ወላዲኻ እዩ። እወ፣ ቀንዲ ብፍላይ ናይ ወለዶ ኣቦይ ማስተኛ መላእሳይን ኣይኮነን፣ ዋላ እውን ኣይደግምን ማለት ኣይነበረን። ግን እቲ ቀንዲ ናይ ወለዶ ግን ኣቦይ ክኢላ ናይ ወለዶ እዩ። ናይ ወለዶ ክኢላ ኣቦኻ እዩ። ኣቦኻ እዩ። ናይ ወለዶ ካብ ኣቦኻ ኢኻ ወሪስካ። በቃ፣ ማለት ካብ ኣቦይ ማለት እቲ ውርሻ ክጠፍእ የብሉን። ምክንያቱ እዚ ሓደ እንታይ እዩ? ውርሻታት ኣለዎ። ሓደ ሰብ ማስተኛ ዝነበረ ማስተኛ የውርሶ፣ መምህር ዝነበረ መምህር የውርሶ እዩ። ናይ ኣቦይ ግን ናይ ክኢላ ናይ ወለዶ ስለ ዝነበሩ፣ ኣነ እውን ነቲ ናይ ኣቦይ ክትክእ ኢለ እውን ብዘለኒ እቶም ዝረኸብኩም ዓበይቲ ወለዲ እንዳሓተትኩ፣ እንዳሓተትኩ፣ እንዳሓተትኩ ስጋብ ሕጂ ኣይቋረጥኩን ኣለኹ። ማለት ብከምኡ መንገዲ ኣባይ ሰሪፁ ማለት እዩ። ዝኸበርኩም ተኸታተልቲ፣ መጀመርያ ምስጋና ንግዱሳት ናይዚ ዓውዲ ከም በዓል ክቡር ስነ ጥበባዊ ሰለሞን ፀሃየ፣ ዶክተር በረኸት መርጌታ ብርሃነ፣ መኮነን ተስፋይ፣ ከምኡ እውን መምህር በለፀ ሓጎስ እውን ኣለዉ። ክሳብ 100 ማሰ መልቀስን ክደግም ዝኽእል ኣነ ካብ ልቢ ዘመስግኖም። ናባኻ ክሰግር ኣቶ ተስፋ ኣለም፣ ሓደ ሕብረተሰብ ወለድኡ ዘይፈልጥ እንተ ደኣ ኮይኑ ሳዕቤኑ እንታይ እዩ? እንታይ እዩ ዝብልዎ ጌና? እወ፣ ሕጂ ወለድኡ ዘይፈልጥ፣ ወለድኡ ዘይምፍላጥ ሳዕቤን ኣለዎ። ሕጂ ኣብቲ ሳዕቤኑ ክንኣቱ እንድሕር ኮይና፣ መጀመርያ ሓደ ነገር ኣሎ። ወለዶ ማለት እንታይ ማለት እዩ? ወለዶ ማለት ሕቆ ማለት፣ ሕቆ ምርካብ ማለት እዩ። ወለዶ ንሕና ኣይኮናን፣ ሕጂ ይኮነን ተጀሚሩ። ካብ ጥንቲ ጥቅምቲ ዝነበረ እዩ። ምክንያቱ ካብ ኣዳም ጀሚርና እንተሪእና ሕጂ ወንጌላዊ ማቴዎስ ሕጂ ስጋብ ኣደና ቅድስት ድንግል ማርያም፣ ስጋብ ጎይታና የሱስ ክርስቶስ ናይ 70 80 ወለዶ ጽሒፍዎ ኣሎ ማለት እዩ። እዚ ከዓ እንታይ እዩ? ሕቆም ንምርካብ ተባሂሉ እዩ። ሕጂ እቲ ወለዶ ዘይምፍላጥ እንታይ እዩ ዘድለካ? ሕጂ ወለዶ ምፍላጥ ማለት ኣብቲ ታሕተዋይ ወለዶ እንተሪእናዮ፣ ዘይ ወለዶኻ እንድሕር ፈሊጥካ፣ ናትካ ምዃኑ ስጋኻ ተፈሊጥካ ክትዋሰብ ኣይትኽእልን ኢኻ። ካልኣይ ነገር ከዓ ኣመጣጥኣኻ በየን ኢኻ መፂእካ ከም ሕብረተሰብ መጠን። ምናልባሽ ኣብ ዓለምና ክንሪኦ እንከለና ብዘይካ እዚ ምድሪ ኣግኣዚ ዝበሃል ናይ ኤርትራ ወለዶ፣ ናይ ኢትዮጵያ ወለዶ፣ ናይ ምድሪ ኣግኣዚ፣ እንደገና ደቂ እስራኤል፣ እዞም ክልተ ጥራሕ እዮም ወለዶ ዝቆፅሩ። ካሊእ ወለዶ ዝቆፅር ነገር የለን። እዚ ከዓ ንሕና ብመፅሓፍ ቅዱስ መሰረት ክንሪኦ ከለና ተኺሉ እዩ ዝወርደና። ካብ ኣብርሃም ስጋብ ኖህ ይብለና፣ ካብ ኣዳም ስጋብ ኖህ ይብለና፣ ካብ ኖህ ስጋብ ኣብርሃም ይብለና። እዚ ስጋብ 20 ወለዶ ናይ ኣቦና ኣብርሃም ወይ ድማ ናይ ኣቦና ያዕቆብ ስጋብ 22 ወለዶ ኣብ መፅሓፍ ቅዱስ ተፃሒፉ እዩ ዘሎ። ካብኡ ንኔው ዘሎ ግን ኣይተፃሕፈን ኣብ መፅሓፍ ቅዱስ። ካብ ኣፈ ታሪክ፣ ካብ ኣፈ ታሪክ፣ ካብ ኣፈ ታሪክ፣ ካብ ኣፈ ታሪክ እናበለ ልዕሊ 100 ወለዶ በፂሑ ኣሎ ዘለና እዩ። እዚ ሕጂ እንታይ የድልዮ? ተሰጋጋሪ፣ ተሰጋጋሪ። ሕጂ ነዚ ፈሊጥካ ምስ ሓደ ሕብረተሰብ ክትፅመር ከለኻ፣ ማለት ምስ ሓደ ኣከለ ጉዛይካን ሓማሴንካን ክትፅመር ከለኻ ዓቕሚ እንድሕር ሃሊካ ንክሰለስቱ እዩ። ምክንያቱ ኣሕዋት እዮም ሰለስቲኦም፣ ወይ ድማ ዘይዋለድ ሰብ የለን። ብሕፅር ዝበለ ህዝቢ ሓደ ነገር ክንርድኦ ዘለና ኣብዚ ዘለናዮ ወለዶ ብዓብዩ ክንርድኦ ከለና ወለዶ ማለት ብዘይካ ድሕሪ ማይ ኣይሂ እዞም ሰለስተ ኖላውያን፣ ሓማውያን፣ ሳማውያን ንብሎም ወይ ድማ ሴምን ካምን ያፌትን ንብሎም ካብዚኦም ዘይተወልደ ሰብ የለን። ንሶም ንዓለም ምልእዋ ኢልዎ። ሴም ሓሙሽተ ወሊዱ፣ ያፌት ሸውዓተ ወሊዱ፣ ካም ድማ ኣርባዕተ ወሊዱ። እዞም ወለዶ እዚኦም ንዓለም ተዘርጊሖም ኣለዉ። ወለዶ ሒዞም ከዓ ንታሕቲ ይወርዱ። ኣብዚኦም ክትበፅሕ እንድሕር ዘይክኢልካ ወይ ድማ ታሕታዊ ወለዶ ክትበፅሕ እንተዘይክኢልካ ንስኻ ኩሉ ግዜ እንታይ ትኾንካ ኣለኻ? ልክዕ ከምቲ ስጉእ ዘይፈልጥ ሲ ከም ኣድጊ ማይ ይህረም ይበሃል። ስጉእ ዝፈልጥ ሰብ እንድሕር ኮይኑ ግን ኣነ ሰራየ እንድሕር ከይደ ኣሕዋተይ እዮም ኣለዉ ሰራየ። እንዳኣከለ እንዳኣከለ ኣሕዋተይ ኣለዉ ኢለ ይሓድር እያ። ኣብ ሓማሴን እንድሕር ከይደ፣ ኣብ ፃዕዘጋ ዓዘጋ እንድሕር ከይደ፣ ተስፋጽዮን ሰይድ እንተኸይደ ኣሕዋተይ እዮም። ምክንያቱ እቶም ዝዓበዩ ኣብ ሓማሴን እንተከድና እንዳ ተስፋጽዮን እዮም ወይ ድማ እንዳ ኣተሽም፣ ሸውዓተ ኣተሽም፣ ሸሞንተ ኣተሽም በሃሉ። ሕጂ ሰበይቲ ኣተሽም ሕጂ ካብ ሽመጃና ይመፅያ። ስለዚ ሕጂ ነዚ ጉዳይ እዚ ክንሪኦ ከለና እንታይ ኢና ንብል? ኣፍልጦ ተሊካ ንስኻ ኩሉ ግዜ እንታይ ትኾን ኣለኻ? ንገዛእ ርእስኻ ንስኻ ናይ ክብሪ ኮይኑ ይስምዓካ። ዘይምፍላጥካ ግን ብጣዕሚ ከም ኣድጊ ማይ ትህረም ማለት። ወለድና ብከምዚ እዮም ዝዛረቡ። ስለዚ ወለዶ ምፍላጥ ማለት ኩሉ ግዜ ዋላ እኳ ካብቲ ላዕሊ እንተዘይፈለጥካዮ ኣብቲ ዘለካዮ ደረጃ ወይ ኣብቲ ዘለካዮ ቦታ ግን ከም ንዓኻ ከም ዝጠቕመካ ምስ ሕብረተሰብ ከም ዘፀምረካ እንደገና እውን ወለዶ ማለት ከዓ ሕቆ ምዃኑ ዘይወለደ ሰብ ኣይፅዋዕን እዩ። ዝወለደ ሰብ እዩ ዝፅዋዕ። ዝወለድ እንታይ ማለት? ሕቆ ማለት እዩ። ስለዚ ሕጂ ብከምዚ መንገዲ ሃስያ ዘለዎ ኣብ ምፍላጥ በርከት ኣለዎ፣ ኣብ ምስላጥ ከዓ፣ ዕብየት ኣለዎ። ስለዚ እቲ ዘይምፍላጥ ኩሉ ግዜ ተሃሲኻ ኣለዎ ማለት እዩ። ኣብ ምፍላጥ እዩ ዕብየት። እቲ ሕቶ ጥራይ ከይኮን ከይሰልችወና፣ እወ። ብዛዕባ ማሰኛ ኣቶ ሃብቱ ጉብሳ ግለጽ። እወ፣ ትኽክል እዩ። ምክንያቱ እቲ ሽልትወካ እዩ ካብቲ፣ ወለዶ ጸኒሕካ ኣብኡ እውን ካብ ምኻድ፣ ሓደ ሓደ ጌርካ ክትከይድ ከለካ፣ ምዝዓዛባይ፣ ንሓታታይ ዋላ ንተሓታታይ እውን ጽቡቕ እዩ። ሕጂ፣ ኣይተ ሃብቱ ሓጎስ ኣብ ጨጓራ ዝበሃል ዓዲ ኣብ ሽመልያና ኮይኑ ጨጓራ ዓዲ ሕሾ ዓዲ ሕሾ ዝበሃል ዓዲ ወሊዶም። ንሶም ክኢላ ማሰኛ እዮም። ምስ በዓል ደግያት ባህታ ሓጎስ፣ ኣብ ግዜኦም፣ ምስቶም ናይ ትግራይ ዝመፁ ማሰኛታት፣ ምስቶም ናይ ኤርትራ ዝመፁ ማሰኛታት ሓያል ማሰኛ እዮም ነይሮም። ሕጂ እዛ ማሰ እዚኣ፣ ኣብ ዘክፈት ዝበሃል ዓዲ ናይ ሽመጃና፣ ሽመጃና ክንብል ከለና ኣብ ዘክፈት ግን ዘክፈት ዝበሃል እውን ኣብያ ተኻይዳ ኣብቲ ሓደ ተስካር እዮም ማሰ እዮም። ኣብዚ ተስካር እዚ ደግያ ዘውደ፣ ኣቦም ደግያ ዘውደን፣ ኣቦም፣ ንደግያ ዘውደ ክስከሩ ከሎ ቀዳማይ ሓጎስ ዝበሃል ሰብኣይ፣ ቀዳማይ ሓጎስ ኣቦን ደግያ ዘውደን፣ ደግያ ደመወዝን ኣብ ናኹራ ተኣሲሮም እዮም ነይሮም። ንጥልያን ኣይግዛእን ኢሎም ኣብ ናኹራ ተኣሲሮም ዝነብሩ ነበሩ። ካብ ናኹራ ሃዲሞም እዮም መፂኦም። ካብ ናኹራ ሃዲሞም ምስ መፁ ሕጂ ኣብ እንዳ ደግያ ስፋጋት እንዳ ሽምዓ ጋሞ ወልዱ ኣብ ትግራይ እዮም ተዓቂቦም ነይሮም። ድሓር ኣብ እርጋኖም ምስ ኮኑ ግን ንዓዶም መፂኦም ማለት እዩ። ኣብ ዓዶም ሕጂ መቃበጫ ክግበረሎም ከሎ ሰብ በዚሑ። ደግያ ዘውደን 10 ዓድታት እዮም የመሓድሩ ነይሮም። ደግያ ደመወዝ ድማ ንባዕሎም ድማ ብዙሓት ዓድታት ኣርባዕተ ሓሙሽተ ዝኾና በዓል ሰንዓፈ ሃይለ ዝባናርዕ የመሓድርዎ ነይሮም። ሕጂ ናይ ደግያ ዘውደ ባዕሎም ግን ኣብቲ ዓዶም ዘመሓድሩ ዝነበሩ ደግያ ዘውደ ባዕሎም ሓዎም ምስ ዝነበሮም ጸጋ ተስካር ምስ ገበሩ 36 ዝኾና ከፍቲ ሓዲና ኣብቲ ተስካር። ኦኬ። ሕጂ ብዝሒ ሰብን ብዝሒ ምስ ኮነ፣ ንዞም ማሰኛ ጸውዑ ተባሂሉ። ማሰኛ ክጽውዑ ብዘይካ እዚ ማሰኛ ካልእ ኣይወፁና እዮም ተባሂሉ። 36። 36 ከፍቲ ሓዲና። ናይ ሓደ ሰብኣይ ናይ ሓደ፣ ተስካር? እወ፣ ኣብ ሓደ ተስካር። ኦኬ። ድሕሪኡ እዞም 10 ዓዲ ናይ ሽመጃና ተወሲኹ፣ ናይ እንዳልገዳ ተወሲኹ፣ ዓዲ ኣቦታቶም ንዓኦም እንዳልገዳ እዩ። ናይ እንዳልገዳ ናይ ኢሮብ ማለት እዩ። ተወሲኹ እዚ ኩሉ ተወላዳይ እዮም ሰብካ። ምክንያቱ ሽመጃና እንታይ ኢሉ? ስጉ ዘይፈልጥ ሽመጃና እዚ እንዳ ክንትያ ዘርሓነሰ እዩ ይባል። እዚኦም ካብ እንዳ ክንትያ ዘርሓነሰ ስለ ዝኾኑ፣ ካብቶም 18 ወዲ፣ ካብቶም 32 12 ኣዋልድ ስለ ዝኾኑ፣ ተወላዲ ስለ ዝኾኑ፣ ዝበልዕን ዘይበልዕን ተሓዋወሰ እዞም ማሰኛ ንፅውዖም ዘለና፣ ኣቦና ዓብዪ፣ ኣይተ ሃብተ ሓጎስ መፂኦም ማሰ ኢሎም። ሕጂ እታ ማሰ እንታይ እያ ትብል? ገሊኡ የጫን እያ ትብል። ሕጂ ገሊኡ የጫን ምስ በሉ፣ ሕጂ እታ ማሰ፣ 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 ማሰ ኢሎም ሰለስተ ግዜ ማሰ ትበሃል ከምቲ ኣቦና። ሕጂ ሰብ ከዓ ኣብቲ ግዜ ንሱ ከዓ ማሰኛታት ብጣዕሚ እዮም ሓያላት፣ ሰብ ዝሰምዖም እዮም። ኣዎ። ድሓር ማሰ ምስ በሉ፣ ኣታ ወዲ ሓጎስ ሃረ ዝኽዳኑ ኢሎሞ። ኣታ ወዲ ሓጎስ ሃረ ዝኽዳኑ፣ ኣታ ወዲ በሹ ሃረ ዝኽዳኑ፣ ኣታ ወዲ ክንትያ ገረ ኣምላኽ ሃረ ዝኽዳኑ፣ ኣታ ወዲ ክንትያ ዘርሓንስ ሃረ ዝኽዳኑ፣ ኣታ ወዲ ክንትያ ቃላት ሃረ ዝኽዳኑ፣ ወዲ ሓሙሽተ ክፍላት ሃረ ዝኽዳኑ፣ ወዲ ሰለስተ ዕቑባ ክፍላት ሃረ ዝኽዳኑ፣ እንዳ ሓያዋይ ዳ ይፅገብ ዶ ኮይኑ? እንዳ ሓያዋይ ዳ ይፅገብ ዶ ኮይኑ? መርቑ ለልካ ዳ ኣጋሽ ከኣፋሉ ሰብ ከየጥፍእ ሓንቲ ክዳን እዩ። ሕጂ ኣነ ሓንቲ ክዳን ሒዘ ይመፅእ ዘለኹ ኣብዚኣ፣ ነፀላ ካልእ የብለኒ። ኣዎ። ሰብ ከየጥፍእ ሓንቲ ክዳን እዩ። መርቑ ለልካ ዳ ኣጋሽ ከኣፋሉ ኢሎም። ሕጂ እንታይ ማለት እዩ? ሕጂ ሰብ ከየጥፍእ ሓንቲ ክዳን ማለት እዚ ሰብ ነንባዕሉ ተባሊዑ። ኣሃ። ኣጋሻ በዚሑ። ጋሻ ምስ በዝሐ ሕጂ ሰብ ከየጥፍእ ሓንቲ ክዳን እዩ። መርቑ ለልካ ዳ ኣጋሽ ከኣፋሉ ደኣ እምበሪ ሰብስ በዚሕካ እዩ ዘሎ። ኦኬ፣ ሰብ በዚሕካ። ሰብ በዚሕካ እዩ ዘሎ። ኦኬ። ስለዚ እታ ምንታይ ሰብ ከየጥፍእ ሓንቲ ክዳን፣ ሰብ ሓንቲ ክዳን ሒዙ ዝመፅእ። ክልተ ነፀላ ሒዙ ዝኸይድ የለን። ኣዎ። ሓንቲ ነፀላ ሰብ ከየጥፍእ ሓንቲ ክዳኑ፣ ሓንቲ ክዳኑ እውን ከየጥፍእ እዚ ስመርቑ ኢልካ ኣጋሽ ከኣፋሉ ኢሎም ኣብ ዝተኻየደት እዚኣ ማሰያ ማለት እዩ። እስኪ ከም ኣፈ ታሪክ ወይ ድማ ከም ንስኻ ትፈልጦ ወይ ትብሎ ካብ ዝሰማዕካዮ ወይ ካብ ዘንበብካዮ ድዩ? ማሰን መልቀስን ብኸመይ ተጀሚሩ? እወ፣ ማሰን መልቀስን ሕጂ፣ ሓደ፣ ማሰን መልቀስን ካብተን ቀዳመይቲ ከም በዓል ሰሎሞን ተማሃራይ ናይ ሰሎሞን ፀሃየ፣ ዓዲ ኩንታ ጽሒፍዎ ዘሎ፣ ናይ ኣቦና ፍልስጥነ ጽሒፍዋ ዘሎ ቅድሚ 250 ዓመት ብርሃን ነጋሽ ቱርካይ ስለጎታይ ማለት ብርሃን ነጋሽ ቱርካይ ኣብ ሎጎ ዝነበሩ ኣቦ መናሓሪ መናሓሪ ነጋሽ ሰናይ እዮም። እዚኦም ሕጂ ብሓረጣ ዝነበሩ ሰብኣይ ሓያል፣ ሓረስታይ ስለ ዝነበሩ ምስኦም እዮም። ሕጂ እቲ ማሰ፣ ኣውሎን ልክዕ ካብኦም ከም ዝጀመረ እዩ ዝጠቕሶ። ግን ማሰን ኣውሎን ማለት ግን መግለፂ ናይቲ ሓደ ሕብረተሰብ እዩ። ማለት ከምቲ ቀዲምና ዝበልናዮ ንፅቡቅ ነገር ብማሰ ጌርካ ትገልፆ፣ ንሕማቅ ነገር ድማ ብማሰ ጌርካ ትኽልክሎ ማለት እዩ። ምክንያቱ እንተርኢናዮ ሕጂ ኣብ ገለገለ መለቃስ እንተርኢናዮ ሕጂ ማዕረግ ዝነበሮም፣ ኣቦታቶም ምስ መቱ ገለ ሕይል ዝበሉ ሰባት ክወርስዎም እዩ ዘለዎም። እቶም መላቀስቲ ከም መላቀስ መፅኦም ነቲ ዝነበረ ባይታ ናይ ክልቲኦም ይዛረቡ እሞ ብድሕሪኡ ገለ ለበማት ከም ዝኹም ፀኒሖም ከዓ ኣቶም ሰባት እዚ መላቀሳይ ስምዕዎ። ፅባሕ ንግሆ፣ መላቀሳይ ይዛረብ ኣሎ ዝብል ብዙሓት መላቀስቲ ወይ ብዙሓት ኣብ መልቀስ ይቕይርዎ እዮም። ሕጂ እዚ ማስተር መልቀስ ንብሎ ዘለና ነቲ ሕብረተሰብ ንፅቡቅ ዝገልፀሉ ንሕማቅ ዝገልፀሉ ዝነበረ እዩ። ፅቡቅ እንተደልዩ ብኡ ይገልፆ፣ ሕማቅ እንተደልዩ ድማ ብኡ ይገልፆ። ክእረሙ ዝግብኦም ሰባት እንተልዮም እውን ብመልቀስ ገይሮም ከዓ እንታይ ገብርዎ? ይእርምዎ። ሰባት እውን ገንዘብ ዋላ ናይ ሰብ እንድሕር በሊዖም፣ ጥሪት ናይ ሰብ እንድሕር በሊዖም እውን ኣብቲ ማስተር ንሳቶም ምስ መፁ፣ ኣብቲ ዳት ምስ መፁ ንዕኦም እንታይ ገብርዎ? ንቅልዓት ይህብዎ። ድሕሪኡ ተቐሊዕና ኢሎም ከዓ ገንዘብ ዝህቡ ጥሪት ናይ ሰብ ዝወስዱ ዝነበሩ ከዓ ሕጂ ንክልተ ነገር፣ በቲ ሓደ ወገን፣ ነቲ ህዝቢ የዘናግዕዎ፣ በቲ ሓደ ወገን ድማ እንታይ ገብርዎ? ነቲ ህዝቢ ከዓ ይምህርዎ። ካልኣይ ነገር ከዓ ልክዕ ከም በዓል ሽንፍሊጥ፣ ከም በዓል ጎይታና ኣይተወልደ ድንግል እንተሪእናዮ፣ ከም በዓል ሽምዑ ቁቤ እንተሪእናዮም፣ ዓሸራ ማለት እዩ፣ ሽምዑ ቁቤ በዓል ዓሸራ እንተሪእናዮም ልክዕ ናብ ውግእ ክኸዱ ከለዉ ምስዞም ናይ ትግራይ ነገስታት ዝሞቱ ዝነበሩ መሳፍንቲ ኣሽሮሞም ይገድፍዎም ነይሮም። ንሽምዑ ቁቤትን ንጎይታና ኣይተወልደ ድንግል ኣሽሮሞም ይኸዱ ነይሮም። ናብ ድፋዕ፣ ናብ ኩናት ይወስድዎም። ሕጂ ስለምንታይ ኢኹም ተኣስሩና ምስ በልዎም በዓል ኣቦና ሽምዑ ቁቤት ንስኻትኩም ሲ ኢሎሞ ማሰኛታት ክኢላታት ኢኹም፣ ኣውለኛታት ኢኹም። እንተመትና ትልቅሱና፣ ተዓዊትና ተመፂና ከዓ ዓወትና ትገልፁና ኢሎም። ኦኬ፣ ሕጂ ከይጠፍኡ ኢሎም እዮም። ከይጠፍኡ ኢሎም እዮም። ሕጂ ኣሲሮም በዓል ኣቦና ሽምዑ ቁቤት ግርሙ፣ በዓል ዓሸራ፣ ከምኡ እውን ጎይታና ኣይተወልደ ድንግል በዓል መስሓል ወደከለ ነዚኦም ኣሲሮም ይገድፍዎም እዮም። ስለዚ ሕጂ እቲ ማዕረ ክንደይ እቲ ማስተን መልቀስን ኣብ ሕብረተሰብ ዓብዪ ነገር ከም ዘለዎ ዋላ ኣባና ተሪፉ እምበር ቅድሚ ሕጂ ዝኾነ ፀጋ ዘለዎ፣ ማዕረግ ዘለዎ፣ ፀጋ ዕድመ ዘለዎ ሃብታም ዝኾነ ቁበርና በሎ ኮይኑ ተባሂሉ ማሰኛታት ይኸይድ ነይሩ። ስለዚ ሕጂ ቁበርና በሎ ኮይኑ ተባሂሉ ከዓ እንታይ ይኾን እዩ? እቶም ኣለዉ ዝበሃሉ መላቀስቲ ከዓ ንሳቶም ከዓ ኣብ ቀብሪ ናይቶም ሰባት ከይዶም ከዓ ብዛዕባ ወለዶም፣ ብዛዕባ ነበሮም ጅግንነቶም፣ ብዛዕባ ድሕሪ ባይታ ናቶም ከዓ ይጠቕሱ። ስለዚ ብማስተን መልቀስን ብፍላይ ካብ ኣሉታዊ ኣወንቱ እዩ። ኣብቲ ጀማምራ ከመይ ኢልና ኣለና? ሕጂ እቲ ኣጀማምራ ሕጂ፣ እቲ ቀዳማይ መልቀስ ሕጂ ስጋብ ሕጂ ተፀውዓ ዘላ ከም ዝብላ ፀናሕና ናይ ኣቦና ሽንፍሊጥ ጭነስ እያ። ሕጂ ንሳ፣ መግለፂ እያ በቃ። ምክንያቱ ኣቦና ሽንፍሊጥ ክገልፅዋ ከለዉ ሕጂ ምስ ባሕሪ ነጋሲ ስርኳይ ንዕኦም ክብልሎም ከለዉ ዋላ በዓል ሰራይ ከይዶም ክብሉ ከለዉ ሓደ መግለፂ በቃ ናይቲ ሕብረተሰብ ባህሊ መግለፂ እዩ። ማለት ባህሉ መዘናግዒኡ፣ እንደገና እውን ብዓብዪ ከዓ ስነ ጥበብ እዩ። ስነ ጥበብ በቃ። እንድሕር I just ክብሉስ ምስ ደለዩ ደስ ኢልዎም እዮም ሃንደበት ኢሎም ማለት እዩ ጀሚሩ ማለት። በቃ ሃንደበት ማለት ሃንደበት ክብል ከለኹ እንታይ እዩ ማለት እዩ? ንሳቶም ስነ ጥበብ፣ ሓደ ስነ ጥበብ እዩ። ሕጂ ብሕጂ ይረኣዮ። ብሕጂ ኣብ ካሊእ ሳይኮሎጂ በፂሕና ኣለና፣ ሳይኮሎጂ በፂሕና ኣለና። ኣብቲ ግዜ ንሱ ዝነበረ ግን ስነ ጥበባውያን እዮም ንሳቶም። ኩሉ ባዕሎም ዝገልፅዎ። ምክንያቱ ንፅቡቅ ይገልፅሉ ብእገሮም፣ ንሕማቅ ብእገሮም ይገልፅሉ፣ ነዚ ክዕረቕ ንዘይክእል ሰብ፣ ተሪር ሰብ ብእገሮም ይገልፅሉ፣ ንሕያዋይ ሰብ ብእገሮም ይገልፅዎ። ስለዚ ተጀማምሩ ሕጂ ንፅቡቅ ነገር ልክዕ ከምቲ ቋንቋና፣ በቲ ቋንቋና ገይሮም ልክዕ እዚኦም ሰብ ሞያ ዋላ ሰሎም ፀሓይ ክገልፆም ከሎ እዚኦም በቃ እቶም ዝለዓሉ ሰብ ሞያ ኢሉ ዝገልፆም ኣብ ኣከባቢና ኣብ ምድሪ ኣግኣዚ እቶም ዝዓብዩ ጥበበኛታት ኢሉ ዝገልፆም። ቀደምሲ እንተደልዮም ይውድሱ፣ እንተደልዮም የፍርሱ ከም ዝብል ዝፀናሕካ፣ ኣብ ፖለቲካ ከይተረፈ እውን ይጥቀምሉ ነይሮም እዮም። ኣብዚ እዋን እዚ ግን ዳርጋ የለን ክትብል ኢኻ ትደፍር። ማሰኛ ናይ ሕጂ ከምዚ ማሰይ ኢሉ ኣነ ብዙሕ ኣይሰምዕን ዘለኹ። እዚ እንታይ እዩ እቲ ፀገም? ሕጂ ኣቐዲምካ ከም ትብሎ ዝፀናሕካ ካብ ኣሉታ ኣወንትኡ ይበዝሕ ፀኒሕካ። ሕጂ ቁሩብ ግንስ ሓራይ ካብ ሚእቲ ሲሶስ ክህሉ ይግብኦ እዩ ከም ትብሎ ዝፀናሕካ። ስለምንታይ እዩ ዝጠፍእ ኢልካ ትሓስብ? እወ፣ ሕጂ እንታይ እዩ፣ እቲ መጥፊኡ፣ እቲ ናቱ፣ መጥፊኡ ኮይኑ ዘሎ ሕጂ ሓደ መሰረቱ እቲ ባህሊ እንድዩ። እዚ ማሰን መልቀስ ንብሎ ዘለና ባህሊ እዩ። ምክንያቱ ኣብ ፈስቲቫል ነናቶም በቢ ናቶም ዞባታት ወይ ነናቶም ወረዳታት ሒዞም ይቐርቡ ነይሮም። ከም ፈስቲቫል እዩ ነይሩ፣ ይቐርቡ ነይሮም። ሕጂ እዚኦም፣ ብልጫታት ሰሎም ፀሃየ እዚ፣ ንበዓል ማሰኛ መላእሳይን፣ ሓወይ፣ ጣዕመ ደስታ ገለባ ናይ 250 ዓመት ናይ ሽፍሪ ፅነት ዘኪሮም ብልጫ ሂብዎም ነይሩ። ብዙሓት ሰባት ብልጫ ወሲዶም ኣብዚ ፌስቲቫል ብሰንኪ ናይ ማስተን መልቀስ ማለት እዩ። እዚ ሕጂ እንታይ እዩ ዝርእየና ዘሎ? ሕጂ ንምትራፉ ግን መሰረቱ ተገዳስነት እዩ። ካልኣይ ነገር ከዓ እቲ መንእሰይ ኩሉ ግዜ እኽሊ ብዓውዱ ሰብ ዓዲ እዩ። እኽሊ ብዓውዱ ሰብ ዓዲ፣ ሰብ ዓዲ እዩ ዝኸብር። ዓዲ ጓና ይከብር እዩ። እኽሊ ከዓ ኣብ ዓውዲ እዩ። ምክንያቱ ኣብ እኽሊ ትምህርቲ መስቀል ጌርካ ኢኻ ትሓፍስ ኣብ ዓውዳ። ኣብ ገዛ እንድሕር ኣትያ ግን ገሊኣ ናብ ቀብሪ ትሰዳ፣ ገሊኣ ንዕዳጋ ትሰዳ፣ ገሊኣ ናብ ቆሎ ትገብራ። ሕጂ እዚ ሕጂ እንታይ እዩ? ሰብ ዓዱ እኽሊ ብዓውዲ ኢሉ ክጥቀስ ከሎ ሕጂ እቲ ሰብ ከዓ እንታይ ኮይኑ ኣሎ? ወፂኡ። ካልኣይ ነገር ከዓ ኣብዚ ከዓ እዚ ከሙያ ዝተሓዝ ዘሎ ሕጂ ገለገለ ሰባት በቃ እንታይ የገደሱ? ፀርፊ ይመፅእ እዩ፣ የባእስ እዩ። ማስተ ክትብል ከለካ ሓደ ገዛ ይተርፈካ፣ ሓደ ገዛ እውን ይተርፈካ ዝብሉ እውን ኣሎ። እዚ እዩ ግን ዝዓበየ ወቐሳ እኳ እሱ እዩ። እዎ፣ ዝዓበየ ወቐሳ ንሱ እዩ። ግን ክኢላ መላቐሳይ፣ ሓረስታይ እናኸደ ከሎ ዝተሓፈ ዝገደፎ ትልሚ እንታይ ይገብሮ? መሊሱ ዝሓርስ። ሰብ፣ ማሰኛ መላቐሳይ እንዳ ተመሊሱ እዩ ዝዕሪ። ሕጂ እንታይ እዩ? ሞያ እዩ። ምክንያቱ ዝተዛረበ ኩሉ ግዜ ጌጋታት ኣሎ። ስለዚ ሕጂ ንኩሉ እምንን ወለዶን ሓደ እዩ። ስጋ ከም ቆፃሊ፣ ግራት ከም ሓራስ እዩ ወለዶና። እኽልን ወለዶን ሓደ ስለ ዝኾነ፣ እምንን ወለዶን ሓደ ስለ ዝኾነ ንኩሉ ክትቆፅሮ ይጠቕመካ፣ ገለገለ ይጠቕመካ እዩ። ስለዚ ሕጂ እቲ መጥፊኡ ዝኸውን ዘሎ ገለ ብኸምዚ እዩ። ካልኣይ ነገር ከዓ ሎሚ ውሑድ ሰብ እዩ ነቲ ማስ መልቀስ ዝብሎ ዘሎ። ውሑድ ሰብ እዩ ዝድግፎ። ዝድግፎ እምበር ኩሉ ይድግፎ ማለት ኣይኮነን። ስለዚ እቲ መጥፊኡ እንታይ እዩ? እቲ ሕብረተሰብ ካብ ዓዲ ንምውፅኡ ዓብዪ ጋብ ፈጢሩ እዩ። ዓብዪ ጋብ ፈጢሩ። ምክንያቱ ቀደም ማሰ ክትብል ከለካ መርዓ ማሰ ትብል። መልቀስ ትገብር ከለካ ኣብ ሞት መልቀስ ትገብር። ኣብ መርዓ ኣውሎ ትገብር። ስለዚ ሕጂ ግን የለን። ምክንያቱ እዚ ንሪኦ ዘለና እዩ። ስለዚ ሕጂ ንድሕሪት ተመሊስና ክንሪኦ ከለና፣ ምክንያቱ ንድሕሪ ሕጂ ገለገለ ሰባት ከምዚ ናይ በዓል መምህር በለፀ፣ ከም በዓል ፊልሞን፣ መምህር ፊልሞን ሕጂ ምሳና ንእሽቶ ቆልዓ ሕጂ ጀርመን ዝቕመጥ፣ ከምዚኣቶም ዝመሰሉ ገለ ሰባት ሕጂ ክትሪኦም ከለካ ሕጂ ብጣዕሚ እቲ ተመሊሱ ትብል። ምክንያቱ በዓል ሰሎሞን ፀሃየ እዚ ብዙሕ ፃዕሪ ወሲዶም እዮም። ግን ሓደ ሓደ ሰባት ከዓ የጥርዩ ኣለዉ። ስለዚ ሕጂ እቲ ወፅዓ ኣብ ምንታይ እዩ ዘሎ ሕጂ? እቲ ናይ ስደት ብዙሕ ሰብ ሃስዩ ኢኻ ክትብሎ ትኽእል። ምክንያቱ ኣብ ዓዲ ነይሩ እንተዝኸውን፣ ፀገም ነይርዎ ክንብል ኣይንኽእልን። ምክንያቱ ፀገም የብሉን። ምክንያቱ ዋላ እቲ ተዛረበ ኣይተዛረበ እውን ሓፈሻዊ ኣብ ዓድና፣ ናይ ባዕሉ ሕጊ፣ ንገዛእ ርእሱ ሕጊ ኣለዎ። ስለምንታይ ከምዚ ትብል? ፅባሕ ንግሆ ክምልእ እንድዩ ትብል። ኣብዚ ግን ዝምልእ የለን። ወለዶም ዝፈልጥ እውን ሰብ እውን የለን። ኣነ እንድሕር ኣብ ሓደ ውራይ እንድሕር ማሰ ክብል ደልየ፣ ዓቕሚ ማሰ ክብል እንድሕር ደልየ፣ ወለዶ ክፈልጥ ክኽእል ኣለኒ። ወለዶኻ እንተዘይፈልጥ እየ። ናይ መን ማሰ ክብለልካ ንዓኻ? እዞም ማሰኛታት እኮ ክልተ ነገር እዩ ዘሎ። በቲ ሓደ ወገን ናይ ወለዶ ፈላጣት እዮም፣ በቲ ሓደ ወገን ከዓ ሞያ እዩ፣ በቲ ሓደ ወገን ከዓ ኮንፊደንስ ኣለዎም፣ በቲ ሓደ ወገን ከዓ ትብዓት ኣለዎም። እዞም ሰባት እዮም። ስለዚ ሕጂ ንሕና ግን ከምኡ ዓይነት ንእውድ ኢና እንተኢልና በፃዕነት ዝቁፀር እዩ። እቶም ዝደግሙ ሕጂ እውን እኮ ዝደግሙ እዮም ዘሎ እምበር ዝብሉ የለዉ። ኣለዉ። ኣመት ሕጂ ሓደ ኣለዉ፣ እቲ ዓዲ ሕጂ፣ ካሕሳይ ዝብሎ፣ ቶማስ ካሕሳይ ዝብሎ ፅቡቅ ይኽእል እዩ። ናይ ቦታት ናይ ሰለስተ ወለዶ ክኸባይ ኩሉ ከለ ፅቡቅ ይኸይድ እዩ። ከም በዓል መምህር፣ ከም በዓል ፊልም እንተሪእናዮም ከዓ ናይ ብዙሓት ሰባት ክደግሙ ክትሪኦም ከለካ ከዓ ኣብ ዓዶም ነይሮም እንተዝኾኑስ እንታይ ይንበሩ? ከም በዓል ሓወይ ገረሚ ነጋሽ ሳግላ፣ ከም በዓል ሓወይ ገረሚ ምስራት፣ ከም በዓል ባሻ ኣብርሃ መዲን፣ ከም በዓል ጎይታና ኣይተወልዱ፣ ከም በዓል ሰብ ኣቦና፣ ባሕሪ ነጋሲ፣ ንኾኑ ብዙሓት ሊቃውንቲ፣ ከምኦም ንኾኑ ኢልካ ትፅበ። ሕጂ እቲ ዘጥፍኦ ዘሎ እቲ ናይ ስደት ጉዳይ ከይኮነ ኣይተረፍን እዩ። መንእሰይ ኣብ ዓዲ ነይሩ ተዝኸውን ስደት ከይወፅእ። ንኣብነት ንስኻ ንበል፣ ደው ኢልካ ማሰ ክትብል ኣብቲ ዳስ፣ ኣብ ዳስ ንበሎ። እዋ። እቲ ሰብ ፅን ኢሉ ምስ ሰምዐ፣ እቲ መንእሰይ ፅን ኢሉ ምስ ሰምዐ ኢልካ ትሓስብ? እወ፣ ወላ ሕጂ እውን እኮ እንድሕር ናብ መድረክ ወፂአ እኮ ስቕ ኢሉ ይሰምዕ። ኦኬ፣ ዋላ ኣብዛ ዓዲ ወላ ኣብ ዓዲ እኮ ኣነ ሓደ ሓደ ግዜ ይብል እየ። ክብል ከለኹ ፅን ኢሉ ይሰምዐኒ። ስለዚ ኣብቲ መንእሰይ ኣብ ውሽጡ ሲ ድሌት ሳብ ድሌታት ኣሎ። ክሰምዕ ዝኽእል። ክሰምዕ ይኽእል እዩ። ግን ሕጂ ንዓኡ ዝዕቅጦ ዘሎ ግን እቲ ስደት ንገዛእ ርእሱ ጠቕጢ ኣለዎ። ራኢ ኣለዎ። ምክንያቱ ኣብ ዓድና እኮ ሓጋይ ሓሪስና፣ ክረምቲ ዘሪእና፣ ቆብዑ ኣእቲና፣ ናይ ሰለስተ ናይ ኣርባዕተ ወርሒ ሱቕና ንብል። ጎይላ ንኸይድ፣ ናብ ገለ ንኸይድ፣ ናብ ገለ ንኸይድ፣ ከምኡ ዝተባሃለ፣ ሽመጃናታይን ከበሮ ካሮን ለጎታይን ከዓ መሬት ክኩሕኩሕ ይበሃል። ኣለኻ? ሕጂ ኣብቲ ነናሕና ክንሪኦ ከለና ሕጂ ብዝያዳ እንታይ እዩ ኣብ ዓዲ ነይሩ እንተዝኸውን ፅቡቅ ንኾነ ባህላ እያ። ምክንያቱ እቲ ቀንዲ ሽግሩ ግን ኣብ ናይ ስደት ራእይ ይጎድሎ። ኣንተ ወይ፣ ኣብ ሃገርና ጠቕላላ ኩሎም ናይ ስነ ጥበባውያን ናይ ቀደም ብዛዕባ ባህሊ ናይ ባህሊ ማለት እዩ ማሰን መልቀስን ከምኡ ድማ ገጠምቲ ካልኦት ካልኦት ርኢና ክሳብ 152 ይበፅሑ ነይሮም። ለይልካና ሓቀይ? እዚ ዘውረድክዎ 150 መላቀሲ ማሰኛታት ዝፍትኑን ዝወፁን ዘይወፁን ማለት እዩ። ናብ መድረክ ዝወፁ ኣለዉ። ማሰ ብዙሕ እዩ። ማሰ ኮፍ ኮፍ ኣሎ፣ ኣውሎ ኣሎ፣ ማሰ ኣሎ፣ መልቀስ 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 ኣብ ሓዘን ዝግበር ኣብ ቀብሪ። እዞም ሰለስተ ግን ማሰ፣ ኣውሎ እዚኣቶም ዝኣመሰሉ ከዓ ናይ ምንታይ እዮም እዚኦም ከዓ? ናይ ኣብ ግዜ ሓጎስ፣ ኣብ ግዜ ዝክራት፣ ኣብ ግዜ መርዓታት ዝግበሩ እዮም እዚኦም። ኦኬ። እዚኦም ሕጂ ካብዚኦም ሕጂ ንኩሎም ስጋብ 152 ጠርኒፎም ኣለዉ ማለት እዩ። ካብ በብዓዱ ማለት እዩ። እዚኦም ክፅውዑ እንከለዉ ግን ብሃገር ደረጃ እዮም። ኦኬ፣ ሕጂ ጠቕላላ 152። ኦ። እዚ ታሕተይ ክንደይ ይኾኑ ብጠቕላላ እያ? ኦ። ምስቶም ኣውሎ ዝብሉን ምስቶም ኩሎም ተደሚሮም እዮም 152። በቃ፣ ምስቶም ኣውሎ ዝብሉ፣ ምስቶም ዝፍትኑ ዝነበሩ። ምክንያቱ ሰብ ከይፈተነ፣ ገለ ሰብ ሕጂ እንታይ ኣሎ? ዘይምውፃእ ኣሎ። ምክንያቱ ንእሽተይ ይፍትን እሞ ገሊኡ ግደፍ ይብሎ፣ ገሊኡ እንታይ ገደሰካ ይብሎ። ግን ሓፈሻዊ ዝወፁ ሰባት እንተሪእናዮም ከዓ ከምዞም በዓል ሓወይ ድረን ብስራት፣ ነጋሽ ሳጥላ ኣይተወለደን ግን ከም በዓል ሽና በዓል ባሻ ኣብርሃም ነጊድ ብዙሓት ሰባት ከዓ ዝወፁ ኣለዉ። ከም በዓል፣ ብዙሓት ንመን እሞ ክንጠቅስና ካብዞም ንሪኦም ዘለና ብዙሓት ዝወፁ ኣለዉ፣ ብዙሓት ከዓ ዘይወፁ ኣለዉ። ግን እንታይ እዮም እዚኦም? ጥበብ ነይርዎም እዩ። ምክንያቱ እዚ ጥበቦም ሒዞም እዮም። እዞም ሰባት እዚኦም ሕጂ ጋና ኣብ በብዓዶም፣ በብዓዶም፣ በብዓዶም ሰዲዶምልና ነይሮም እንተዝኾኑ እንታይ ንኾነ? ሓደ መፅሓፍ ንኣከብና። ኣለኻ? ምክንያቱ ካብ ፌስቡክ ሕጂ ብሰበተንተ ብዙሓት ሰዲዶም ኣለዉ። ኣነ ካብ ክልተ መፅሓፍ ወፂኦም፣ ካብ ናይ ሰሎሞን ፀሃየን ካብ ናይ መኮነን ተስፋይ ወፂኦም። እንደገና ባዕለይ ዝሓተትክዎም፣ ምክንያቱ ሰሎሞን ፀሃየ ዘይረኸቦም፣ መምህር መኮነን ተስፋይ ዘይረኸቦም ብዙሓት ኣለዉ። እዚኦም ድማ ካብ በብዓዶም፣ ካብ በብዓዶም ዝሓተትኩ ስጋብ ኩሎ መኸዳ፣ ስጋብ እንዳልገዳ፣ ግደፎም ናይ ኤርትራ እንዳኸድኩ ብምሉእ እንዳደወልኩ ኣብዚኦም ኣኪበዮም። እዚኦም ሕጂ ብዙሓት ዝሰዱ ኣብቲ ናቶም ክትሪኦም ከለኻ ኣብ ግጥሞም፣ ብፍላይ ኣብ ግጥሞም ክትሪኦም ከለኻ ብጣዕሚ እዮም ሓያላት። በቃ ማለት ጥልያን ክወፅእ ከሎ ይገጥምሉ፣ ክኣቱ ከሎ ይገጥምሉ፣ ክወፅእ ከሎ ይገጥምሉ፣ እንግሊዝ ክመፅእ ከሎ ይገጥምሉ፣ ክወፅእ ከሎ ይገጥምሉ። ማዕረ ክንደይ እዮም እዞም ሰባት እዚኦም ሓያላት ነበሩ። ሕጂ ክትሪኦም ከለኻ ብጣዕሚ፣ ሰብ ሞያ ኢልካ ክትገልፆም ከለኻ በቃ ብጣዕሚ ዘድፍር እዩ ማለት። ማሰኛ ኣቶ ኣብርሃ መድህን። ባሻ ኣብርሃ መድህን። መልቀስ ሓንቲ ኣስማዕ። ባሻ ኣብርሃ መድህን፣ ኩሉ ግዜ እንዳተለና ከምቲ ነበርና ኩሉ ግዜ፣ ማሰ ናይ ሓደ ሰብ ኣብ ወለዱ እዩ ዝቁፀር። ሕጂ ንእግሪ መንገድና ባሻ ኣብርሃ መድህን ድሕልና ባሻ ኣብርሃ መድህን ሽመጃናት ኮይኖም ኣብ ዝኸሎ ዓዲ ሸውዓተ ከንቲባ ዝኸሎ ዓዲ። ባሻ ኣብርሃ መድህን፣ ክኢላ ንሽመጃና እውን ወኪሎም ኣብ ግዜ፣ ናይ ኢደት ኣብ ካልኣይ ውድብ ማለት 1951፣ ወኪል ዝነበሮ ናይ ሽመጃና ወኪል ዓብዪ፣ ማሰኛ ጥራሕ ዘይኮኑስ እውን ክኢላ ናይ ሕጊ እዮም። ቋንቋታት ዝኽእሉ ዝነበሩ ሓያል እዮም። እዞም ሰብኣይ እዚኦም ሕጂ፣ ካብቲ ብዙሕ ዝነበረ ሓንቲ ንእሽተይ እያ። እዚኣ፣ ከምዚ ሕጂ መንእሰይ፣ ኣብ ግዜ ጥልያን፣ ህዝቢ ኤርትራ ዳርጋ ኩሉ ሰራዊት ዝነበረ ዳርጋ ስጋብ 60,000 ዝኸውን ሰራዊት ናይ ኤርትራ፣ ኤርትራዊ ጥራሕ እዩ ነይሩ ማለት እዩ። ኣብዚ ጉዳይ እዚ ሕጂ ኣብ 1937፣ ንትግራይ ምስ ከዱ፣ ናብ ዓድዋ ምስ ከዱ፣ ክልተ ሰባት ወዲ ደቂ ዓድና፣ ሓደ ወዲ ጨፋ፣ ሓደ ከዓ ወዲ መቃይሕ ኣብኡ ተጎዲኦም። ሕጂ ምስ ተጎድኡ ተሰዊኦም ማለት እዩ። ሕጂ፣ መርድእ መፂኡ ነቶም ስድራ ምስ ተነግሩ፣ እቶም ኣቦ ሕጂ ዓዲ ውዒሎም እዮም፣ ዓብዮም። ምክንያቱ ሓደ ወላዲ ካብ ቀብሪ ዓዲ ኣቦ ኣብ ቀብሪ ዓዲ ኣቦ እንድሕሪ ዘይውዒሉ እንታይ እዩ ዝኸውን? ኩሉ ግዜ ተስፋ ቆሪፁ ኣሎ ማለት እዩ። ሕጂ ወድኹም ሞይቱ ምስ በልዎም ወዮም ሰብኣይ ወዶም ሞይቱ መርድእ ተሰዲዱ፣ ንሶም ግን ኣብቲ ቀብሪ ክውዕሉ ኣይከኣሉን። ኣብ ግፍዒ ማለት እዩ፣ ቀብሪ ዓዲ ኣቦ ዝበሃል ኣሎ። ብፍላይ ኣብዚ ጎልጎል ሽመጃና ንሕና ናይ ሰለስተ ወላ ቀብሪ እንድሕር ሃልዩ እዞም ማሰኛ ድዮም ዘይወዓሉ? ኣቦ ናይቲ መዋቲ። ኣቦ ናይቲ መዋቲ። ናይቲ መዋቲ ኣቦ ኣይወዓለን። ኣብቲ ቀብሪ ናይ ወዶም። ሕጂ ወለድና እንታይ እዮም ዝብሉ? ተስካር ውላድካ ኣይትግበር። ወላዲ ውሉድ ኣይትብል እዮም። ወላዲ ኣቦይ ደኣ፣ ውሉድ ደኣ ኣቦይ ነደይ ክብል ኣለዎ እምበር፣ ወላዲ ጓለይ ወደይ ክብል ኣይግባእ። ግን ኣብ ሕጊ ተፈጥሮ ኣቲና ግን ዝግበር ነገር ስለዘየለ ኣብቲ ቀብሪ ምስ ከዱ ሕጂ ባሻ ኣብርሃም መዲን ወየ፣ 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 ወየ። ከመዓልኩም ክልተ ወይናይ፣ ከመዓልኩም ክልተ ወይናይ። ወይላ መሳፍንቲ ነርኩም ጎይታ ታሕታይ፣ መላፍንቲ ነርኩም ጎይታ ታሕታይ። ኣቱም ዝራብዓት ነርኩም ጎይታ ታሕታይ፣ ጎይታ ላዕላይ። ኣብ ገዛ ከሎ ዶ ኣረጊት ምዕላይ፣ ሽደን ነዚ ሓዲ ይፅረር ኢሎም። ኣብ ገዛ ከሎ ዶ ኣረጊት ምዕላይ፣ ሽደን ነዚ ሓዲ ይፅረር። ኣብ ገዛ ከለዉ ኣቦኡ ዶ ዝኣረጉ ዶ ንሶም ንሞቱ ኢሎም መልቀስ ገይሮም። ደሓር ወዮም ሰብኣይ ኣብ ዓዲ ዝነበሩ እንታይ ወዓለ ኢሎም። ቀይ ማሳ ገርግስ ዝበሃሉ ጎይታ ናብራካ ተላቦ እንታይ ወዓለ ምስ በልዎ፣ ዋ፣ መላቓሳይ ደኣ ኣብ ገዛ ከሎ ዶ ኣረጊት ምዕራይ፣ ሽደን ዶ ንመታሓዲ ይፅራይ፣ ንዑ ደኣ ኪዱ ከይትደግሙ ደሓር ኢሎሞ። ዋ፣ እወ፣ ሓቁ፣ ሓቁ፣ ሓቁ ዝመላቓሳይ። መን እዩ ኸ? ባሻ ኣብርሃም እዩ። ሓቁ ወዲ መቲ፣ ሓቁ ወዲ ትኽሉ፣ ወዲ ማርያም፣ ሓቁ በሉ ኢሎም ዓዲ ምስ ኣከቡ፣ ዓድና ኢሎም፣ ኣቤት፣ ጨፋ ዓድና እውን። እንተኾነ ኣብ 12፣ እንተኾነ ኣብ 40፣ እግዚኣብሔር ኣምላክ ናይቶም ትረፉ ደቂ ተስካ ኢሎም። ሕጂ እንታይ እዩ ዘረድአካ? ኣብ ገዛ ከሎ ዝኣረጊት ምዕራይ፣ ሽደን ዝመታሓዲ ይፅራይ። ኣብዚ ግዜ ዘለናዮ እንድሕር ርኢናዮ፣ ወላዲ ኣብ ዓዲ ከሎ መንእሰይ ይኸይድ። ኣይከይድን ዘሎ። መንእሰይ ይኸይድ። ዋላ። ምኽንያቱ መንእሰይ ነፋኖ ኣለና። ወለድና ከዓ እንታይ ኢሉ? ካብ ዝምርቕዋ ዝነበሩ ክልተ ነገር። መጀመርያ ሰብኣይ እንተኾይኑ ቀጢኑ ሰበይቲ ኣይሰደድን እዩ። ካልኣይቲ ከዓ ተስካር ውላድ የለን። ስለዚ ብከምዚ መንገዲ ባሻ ኣብርሃም መዲን ነዛ መልቀስ እዚኣ ኣብ ጨፋ ትበሃል ዓዲ ኣልቂሱ ማለት እዩ። ናይ ባሻይ ገብረ ማርያም ሳህሉ መልቀስ። ኣባ ዓቢ ገብረ ማርያም ሳህሉ፣ ከምቲ ቀዲምና ዝበልናዮ ኣብ ሽመጃናታይ፣ ኣባ ዓቢ ገብረ ማርያም ሳህሉ ሽመጃናታይ ኣብ መደረ ዝበሃል ዓዲ፣ ዳርጋ እንተ ዓዲ ከተማ መደረ ኢና ንዛረብ፣ ኣብኡ ቤት ትምህርቲ ናይ ሽመጃና ዝኾነ። ኣባ ዓቢ ገብረ ማርያም ሳህሉ፣ ዓርኮም መይቶም። ዓርኮም ምስ መቱ፣ ተስፋ ጉዱ ዝበሃሉ ዓቢ ሰብኣይ ዓርኮም ምስ መቱ፣ ሕጂ ዓርኪ ቀሊል ኣይኮነን፣ ወይ መሰታ ቀሊል ኣይኮነን። ሕጂ ኣብቲ ምስ መቱ፣ ብጣዕሚ እንታይ ኮይኖም ንሶም በቃ ምስ መን ገዲፍኩም እዚ ዓይነት ኮይኖም። ደሓር፣ ከም ዝብለኩም፣ ኣብቲ ቀብሪ ዓደሞ ምስ ተኣከበ፣ ኣባ ዓቢ ገብረ ማርያም ሳህሉ ወየ፣ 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 ወየ። ዓርከየ፣ ዓርከየ ምስ መን ገዲፍኩምኒ፣ ዓርከየ፣ ዓርከየ ምስ መን ገዲፍኩምኒ። ጸዊዕካዮም ዘይሰምዑ፣ ነጊርካዮም ዘየጽንዑ፣ ልኢካዮም ዘየጽንዑ። ዓርከየ፣ ዓርከየ ምስ መን ገዲፍኩምኒ። ሓደ ተማሊኡኒ፣ ሓደ ተበይኑ። ዝፈትዎም ዓርኮም ስለ ዝኾኑ፣ ሓደ ተማሊኡኒ፣ ሓደ። ጸዊዕካዮም ዘይሰምዑ፣ ነጊርካዮም ዘየጽንዑ፣ ምስ መን ገዲፍኩምኒ ዓርከየ፣ ሓደ ተማሊኡኒ፣ ሓደ። ሕጂ እዚ ንምንታይ እዩ ዝገልጽ ክንብል ከለና፣ ንሶም ክልተ ነገር እዮም። በቲ ሓደ ወገን ማሰኛ ነይሩ፣ በቲ ሓደ ወገን ክኢላ ናይ ወለዶ እዮም። ሕጂ ክእለትካ እውን ንኽተመሓላልፈሉ ትኽእል የለን ኢሎም። ኣብ መወዳእታ እውን ንሶም መዋእቲ ወዶም ማሰኛ ኮይኖም። እቶም መዋእቲ። እቶም መዋእቲ ድጋጣም ድሓር ማሰኛ ኮይኖም ማለት እዩ። ነቶም ኣባ ዓቢ ገብረ ማርያም እቶም ማሰ-፣ እቶም መልቀስ ዝገብሩ ዘለዉ ግን ኣይተተኩኡና ስጋ ማለት እዩ። ሕጂ ዓርከየ፣ ዓርከየ ምስ መን ገዲፍኩምኒ፣ ሓደ ንዑ ሓደ ተማሃሩ። ሕጂ ካብ ዓርክኻ ከተርፍሲ ቀሊል ኣይኮነን። ካብ መዋልድኻ፣ ካብ ዓርክኻ ከተርፍሲ ቀሊል ስለ ዘይኮነ ሓደ ንዑ ሓደ ተማሃሩ። ሕጂ መልቀሶም ሕጽር ዝበለት መልቀስ እያ። ሓያል መልእኽቲ እያ። ሕጂ ግን ትሕዝቶ ኣለዋ።